ትቕጽል ትሕዝቶ መደብና ድማ ብጋዜጠኛና ሚካኤል ሓድጎ ነብሲ ወከፍ ሰሙን ንዝተፈላለዩ ሞያታት ክብሪ ብምሃብ ዝፍትነላ መን ይኽእሎ እትብል ትሕዝቶ መደብና እያ ክትከውን። ኣብ ዝተፈላለየ ሰሙናት ድማ ዝተፈላለዩ ሰብ ሞያ ብቕዓቶም ተመክሮኦም እናገለጹ ንሚካኤል ሓድጎ ይገልጹሉ እዮም። ንሱ እውን ይፍትን እሞ ትኽእሎን ኣይትኽእሎን እናተባህለ ድማ ፍርዲ ይወሃበ እዩ። ናይ ሎሚ ኸ እንታይ ዓይነት ሞያ እዩ ክፍትነልና? ብሓባር ንከታተሎ። የቐንየለይ፣ ክብረት ይሃበለይ። ሰላም፣ ከመይ ቀኒኹም ክቡራት ተኸታተልቲ መደባት ናትራን ብሓፈሻ ተኸታተልቲ ንሱ መደብ መን ይኽእሎ ድማ ብፍላይ? መደብ መን ይኽእሎ ንዝተፈላለዩ ሞያታት ሰሙናዊ ክብሪ ብምሃብ በዚ ሰዓት እዚ ናባኹም ትቐርብ መደብ እያ። ክቡራት ተዓዘብቲ፣ ኣብ ናይ ሎሚ ሰሙን ክፍትኖ መሪጸ ዘለኹ ሞያ ንዓኹም ከላልየኩም እየ። ክፍትኖ መሪጸ ዘለኹ ሞያ ድማ እዚ በዚ ድሕረይ ትርእይዎ ዘለኹም ነዚ ብሉጽ ዝኾነ ሞያ ክፍትን ተዳልየ ኣለኹ። እንታይ ንትብሉ ኸኣ ናይ ትምህርቲ ወይ ከኣ ናይ ምምራሕ ሞተር ሳይክል ኣነ ብሓደ መዓልቲ ብቑዕ ክኸውን ይኽእል ዶ? እሱ ኸኣ ደይኮነ ብዙሓት ሰባት ኣለና ብዘይ መምርሒ ፍቓድ ሞተር ሳይክል ንዝውር እሞ ብዙሕ ሓደጋታት ንፍጽም ወይ ከኣ ሕግታት ንጥሕስ ኣይንሰኣንን። ስለዚ ምምሃር ከገድሰና እዩ። ልዕሊ ኩሉ ግን ነዚ ሞያ እዚ ከመይ እዩ እቲ ናቱ ምኽባድ ነዚ ክፍትን መሪጸ ኣለኹ ማለት እዩ። ሕጂ ዘለኽዎ ከባቢ ከላልየኩም፣ ዘለኽዎ ከተማ ኣስመራ ከባቢ ማይ ጃሕጃሕ ተደኪኑ ኣብ ዝርከብ ናይ ማካላይስ፣ ብልሙድ ኣጸዋውዓ ማካላይስ ንብሎ ወይ ከኣ ማይ ጃሕጃሕ መዘናግዒ ማእከል፣ ኣብኡ መጽየ ምስ ሓደ መምህር ነዛ ሞተር ሳይክል ከላልየኒ እዩ፣ ክምህረኒ እዩ፣ ክፍትነኒ ድማ እዩ። ካባኹም ትድለ ሓደራ፣ እዚኣ ተፍርሕ እያ። ተፍርሕ ስለ ዝኾነት ማለት ጽልይ ኣብሉኒ ኢኹም። ማለት ዝመጽእ ዘሎ ቀዳም ክትረኽቡኒ ምእንቲ እዩ። እሞ ስለ ምክትታልኩም ኣዝየ ዘመስግን፣ ምኽንያቱ ነዛ መደብ እዚኣ ንክትከታተሉ ተዳሊኹም ስለ ዘለኹም ማለት እዩ። እሞ ሕጂ ናብቲ መደብ ክንኣቱ ኢና፣ ተኸታተሉ። ከመይ ጸኒሕኩም ክቡራት ተዓዘብቲ? ከምቲ ኣቐዲመ ዝሓበርኩኹም፣ ሕጂ ነዚ ሞያ እዚ ንኸላልየኒ ሓደ ሓወይ ኣብዚ ኣብ ጎኒ ኣሎ። ሓወይ ክብሎ እየ፣ መምህረይ ክብሎ እየ፣ ኩሉ። ስለዚ እቲ መደብና ንፍልም ኣሉና ማለት እዩ። የቐንየለይ፣ ክብረት ይሃበለይ። ምስ ተዓዘብቲ ስምካ ከተላሊ መን ክንብል? ኣነ ሃብቶም ኣረጋይ ይበሃል፣ ወናኒ ትምህርቲ ምዝዋር መኪና ክብሪ። ሕራይ። እሞ መምህር ዶ ክንብል? ሕራይ። ጽቡቕ። ሕራይ፣ ሕጂ ምስ መምህረይ ዕላልና ንጅምር ኣለና ማለት እዩ። ክቡራት ተዓዘብቲ፣ ምክትታልኩም ክትቅጽሉ ደጊምና ብኽብሪ ንዕድም ማለት እዩ። ሕራይ፣ መምህረይ፣ እስከ እዚ ናይ ኣውቶስካላ ንብሎ ወይ ከኣ እዚ ናይ ትምህርቲ ምምራሕ፣ ከምኡ ድማ ናይ መኪና፣ ከምኡ ድማ እዚ ናይ ሞተር ሳይክል ብኸመይ ኢኻ ጀሚርካ? ኣውቶስካላ ኢና ንብሎ ብልሙድ። እስከ ብኸመይ እዚ ፍቕሪ እዚ ሓዲርካ? እወ፣ ኣነ ካብ ስድራ ቤት ዝተረከብኮ እዩ። ካብ ኣቦይ፣ ፋልማይ ካብ ኣቦይ ዝነበረ እዩ። እዋ። ሽዑ ናባይ በቲ ሞያ ካብ ወዲ 8 ዓመት፣ 9 ዓመት በቲ ሞያታት ተናበልኩ ዳዓበኹ እየ ማለት እዩ። ወዲ 8 ወዲ 9 ዓመት ማለት ኣብቲ ኦፊስ፣ ኣብቲ ኦፊስ ናይቲ ስራሕ ናይ ቃል ክምህር 9 ወዲ 10 ናይ ቃል ምህር ነይረ። ሓሳብ። ወዲ 9 ወዲ 10 ዓመት ንኽንደይ ሰባት ማለት? ክልሰ ሓሳብ ሽዑ ውሑድ ሰብ ከምዚ ሕጂ ዘለዎ ሰብ ኣይኮነን ነይሩ። ኣርባዕተ ሰብ ሓሙሽተ ሰብ ክላስ ትምህር ናይ ቃል ክልሰ ሓሳብ ትምህር። ሽዑ ኮምፒውተር ስለ ደይከኣል ነበረ ከዓ ባዕልኻ ስኢልካ ኢኻ ታቤላ ብሕብሪ ጌርካ ገለ ስእሊ ከዓ ይፍትን ስለ ደኾንካ ከዓ ባዕለይ የዳሉ ገለ ነይሩ። ዋው፣ ሕራይ ክንደይ ዓመት ሰሪሕካ ኣለኻ ሕጂ እዚ? ከባቢ 25 ዓመት ገለ ሰሪሐ ኣለኹ። ዋው! ክቡራት ተዓዘብቲ፣ ሓንቲ ከተድምጹለይ ደልየ ዘለኹ፣ ካብ ወዲ 9 10 ዓመት ናይ ክፍሊ ወይ ከዓ እቲ ናይ እቲ ክመሃርዎ ዝግባእ ነበረ፣ እቲ ናይ ማለት እንታይ ኢኹም ትብሎ? ናይ ቃል። ናይ ቃል። ክልሰ ሓሳብ። ክልሰ ሓሳባዊ። እቲ ክልሰ ሓሳባዊ እሱ ይምህር ነይሩ፣ ግብራዊ ኸዓ ካልእ ሰብ ይምህር ነይሩ ማለት እዩ። ካብኡ ጀሚርና ክሳብ ሕጂ 25 ዓመታት ሰሪሑ ኣሎ ማለት እዩ መምህረይ። ስለዚ ዋዕ፣ ኣነ ኣይተሓዘለይ ቁሩብ እዚኣ 9 10 ዓመት ክብድ ኢላትኒ፣ ግን እቲ ድሌት ተሎ ዕድመ ከም ዘይክልክልካ በዚ ትርኢ ማለት እዩ። እሞ ሎሚ ወዲ 9 ወዲ 10 ዓመት ከምኡ ክልሰ ሓሳባዊ ትምህርቲ ገለ ክምህርስ ይኽእል ዶ ትብሎ ካብ ናትካ ተመክሮ? ኣብቲ ግዜ እቲ ሹት እንዲ ነይሩ፣ 10 ዝኣኽላ ሹት እየ ነይረ። ታቤላ ኸዓ ነይሩ። ፍሉጥ እዩ ነይሩ። ከምዚ ሕጂ ዘሎ ዝማዕበሎ ኣይኮነን። መፅሓፍ ኣይነበረን። ስለዚ ኢዚ እዩ። ሙሉእ መዓልቲ ኸዓ ክስእሎ ስለ ዝውዕል ተራ እዩ ንዓይ ነይሩ። ዝምህረሉስ ኣይሸገረን። ትሽምድዶ ካብኡ ከለኻ ኸዓ? ሽምደዳ ስለ ዘለዎ ሓን ሽግር የለን። ዋው። እሞ እዚ መስርሕ ምምሃር ምስትምሃር ናይ እዘን ናይ መካይን ከመይ ትሪኦ እስኪ? ከመይ መካይን ከምኡ ድማ እዘን ሞተር ሳይክል እስከ ከመይ? እወ፣ ኣነ ድዕበየኒ ሞያ እንድዩ። ይፈትዎ እየ ነቲ ሞያ ዝተቐበልኮ ካብ ኣቦይ ማለት እዩ። እዋ። ሕጊ ምምሃር ንሃገር ውሕስነት፣ ንህዝቢ ውሕስነት፣ ነቲ ድመጽእ ወለዶ ውሕስነት ማለት እዩ፣ ሕጊ ምኽባር ማለት እዩ። እዋ። ብሕጊ እተቐየደ ሰብ ብዙሕ ነገር ዓወት ኣለዎ ኣብ ህይወቱ። ሓቂ። ኢቨን ኣብ ፋሚሊ እዚ ውሑድ እዩ። ኣብ ሃገርና ሕጂ ውሑድ እንድዩ እቲ ሓደጋ። እዋ። ናይ ሸለልትነት እዩ እምበር ድበዝሕ ብሕጊ ዝተቐየደ ህዝቢ እዩ ዘሎ ማለት እዩ። ዋው። በርከስ ካብቲ መሰረት ዝነበረ ብሕጊ ስለ ድመሃር ኣጥቢቕካ ነቲ ሕጊ ስለ ትምህሮ ነቲ ሕጊ ፈርሓ እዩ። ጽቡቕ። ስለዚ ሕጂ ንሞያይ ብጣዕሚ ዋው። እሞ ነዚ ሞያ እዚ ኣትሒቱ ክጥምት ዝኽእል ወይ ከዓ ከም ኣትሒቱ ዝጥምቶ ማለት ከም ኖርማል ገይሩ ዝሪኦ መምህር ሃብቶም እንታይ ኣለካ ምኽሪ? ካሜራ ናራኻ ንመንእሰያት እንታይ ኣለካ መልእኽቲ ተመሓላልፎ? ዋ፣ ነዚ ሞያ እኳ ኣትሒቱ ክሪኦ ዝኽእል ሰብ ኣሎ ኢለ ኣይግምትን። ሓደ ወዲ 18 ዓመት ዝኾነ ሰብ ኣብ መኪና ግድነት ከምቲ እኹል ዕድመ ኢልካ ታሴራ ተውፅእ መንነት እያ ንብሎ። ስለዚ መበገሲ ስለ ዝኾነ ሲ ብዙሕ ኣሎ ብትምህርቲ፣ እዚ ኣካዳማዊ ትምህርቲ ዝወደአ፣ ይፈልጥ እየ ድብል ግን ኣብዚ ክተርፍ ትርኢ ኢኻ። ስለዚ ክንዓቕ ኣይክእልን። ያ፣ ግርም። ከመይ ጌርካ ትንዕቆ? ብዲግሪ ፕሮፌሰር ገለ ወዲአ ኣብዚ ክሽገር ትርኢ ኢኻ። ሓቂ። ኣብ ኣውቶስካላ ብዙሕ። እዋ። ስለዚ ከመይ ጌርካ ክትንዕቆም? ያ፣ ያ፣ ያ። ክትንዕቆስ ኣይትኽእልን ኢኻ። ብርግጽ። እሞ ንመንእሰያት ካባይ ጀሚርካ ኣይትሓዙለይ ሓቂ ክዛረብ እየ። ዝኾነ መምርሒ ፍቓድ የብለይ። የስ። ንዓይ ኣብኡ ኣእቲኻ ነዞም ከምኡ ዘይሓዝና እንታይ ኣሎ ምኽሪ መልእኽቲ ከተመሓላልፎ ትደሊ? ኣነ እኳ ዝሰምዕ ኣለኹ። እዋ፣ ኣነ እንታይ ክብል ደልየ፣ ብፍላይ እዚ ሕጂ ናይ ቻርጅ ዘለዎ ሲ ሸለልትነት ሕጊ ብዙሕ ኣሎ። በርከ ንዕድሚኡ ደኣ ከሎ ቆልዓ ኣብ ገዛ ስለ ተላመደ ሕጊ በየን ውፃእ በየን እቶ ደይፈልጥ ሂብካ ሞ ቻርጅ ኤሌክትሪካል ድኾነት ሞ ኸዓ ሓንሳብ ምስ ረገጽካያ ክትቆጻጸራ ደይትኽእል ጌጋ እዩ። ሓቂ። እዚ ሕጂ ብመጓዓዝያን ብትራፊክን ተሓባቢሮም ዝገበርዎ ፓቴንት ንምውፃእ እዚ ናይ ሞቶ ዘራይት እዩ። በቃ ልክዕ እዩ። በርከስ ሰብ ሕጊ ይፈልጥ ዘሎ። እዋ። ዋላ ብሽክለታ እውን ሕጊ ተፈለጠ እንታይ ጸገም ኣለዎ? ብሕጊ ድቕየር እኳ እሱር እዩ። እዋ። ነቲ ድመጽእ ናይ ዝኾነ ይኹን ናይ ሰብ በዓል ማኪና ኣብ ሓደጋ የውድቖን ንነብሱ ኸዓ ቀዳምነት ሓላፍነታዊ ኮይኑ ይብገስ ኣሎ። ካብ ገዛ ክበገስ ከሎስ ሓላፍነታዊ በቲ ሕጊ ተቐይዱ መእተዊኡ መውፅኡ ይፈልጥ። ስለዚ እዚ ናይ ዝኾነ መንእሰይ ሸለል ክብሎ ከም ዘይብሉ ንህይወት ቀዳምነት ንህይወት እዩ። ሕራይ ንሃገር፣ ነቲ ህዝቢ ምጉዳል ናይቲ ሕብረተሰብ ሲ ነቲ ሃገር ሲ ጸላዊ እዩ። ሓቂ። ስለዚ ብሕጊ ዝተቐየደ ሕጊ ፈሊጡ ዝኸይድ ግን ንኹሉ ከዓ ዓወት እዩ። ንቐዳማይ ንዕኡ ንገዛእ ርእሱ፣ ዳሕራይ ከዓ ነቲ ፋሚሊ ነታ ሃገር ከዓ ክኸውን ማለት እዩ። ስለዚ ከም ሕጊ ድመስልዎ የለን። ኣብ ሕጊ ተቐይድካ ብሕጊ ኣማሊእኻ መጓዓዝያ ጠልቦን ትራፊክ ጠልቦን ኣማሊእኻ ትኸይድ ሴፍቲ ንህይወትካ ንኹሉ። ውሕስነት እዩ። ሕጂ ቀዳምነት ነቶም መንእሰይ ክብሎም ድለ ሸለልትነት ኣይሃልወና። ሓደ ትራፊክ እኳ ንነብሱ ይኮነን ከምዚ ኢሉ ቀፅዓካ ገለ ኣይኮነን። ቀዳምነት ንህይወትካ እዩ ድብለካ ኣሎ። ካስኮ ይገበርካን ከምዚ ይማላእኻን ከምዚ ጎዲልካ ድብለካ እንተሎስ ቀዳምነት ነብስኻ እዩ። ነብስኻ እዩ ድሓልየልካ ዘሎ። ንጥፍኣት ንኸይትኸይድ ይከላኸል ኣሎ ማለት እዩ። ዋው፣ ሕጂስ ዋው፣ ቀሊል ዋው፣ ኣይኮነን ዋው። ማለት እዩ። በዚ ግዜ እዚ ኣብ ኩሉ ኩርናዓት ሃገርና ብምዃን ሞያዊ ኣበርክቶኹም ትዋፅኡ ዘለኹም ወይ ከዓ ትዓሙ ዘለኹም ኣባላት ፖሊስ ትራፊክ ኤርትራ ንዓኹም ዘለና ክብሪ፣ ንዓኹም ዘለና ምስጋና ዓብዩ። ምኽንያቱ ብፍላይ ከዓ መምህር ሃብቶም በዚ ክበን ዝጸንሐ ወይ ከዓ ክበና ዝጸንሐ ብሓቂ ንዕኦም ክምስገኑ ኣለዎም ዝብል ኣብ ውሽጠይ ስለ ዝረኸብኩ እየ እዚ ነገር እዚ ዝህብ ዘለኹ ማለት እዩ። ስለዚ እዚኣ ዝሃብካና ኸዓ ንወስድ ኣለና። ካባይ ጀሚርካ ኸዓ ክንምሃር ኢና። ክትምህረኒ ፍቓደኛ? ጸገም የለን። 100%። ራይ። ይኸኒ ካባይ ጀሚርካ ኸዓ ኩሉ እቲ ዘድልየና ዘብልኻ ከነማልኻ ግቡእና ስለ ዝኾነ ክንገብር ኢና ማለት እዩ። እሞ ናብዛ ናይ ሞተር ሳይክል ክንምለስ። ሓንቲ ብሂል ኣላ፣ ሞቶ ክትዝውር ትኾንካስ ምስኡ ጎንኻ ሳንዱቕ ሬሳ ገለስ ተዳሉ ኣለካ በሃል። ብሂል እዩ ወይስ ቁኑዕ እዩ? ከም ምስላ ማለት እኳ ናይ ንእሽተይ ጌጋ ናይ ሞቶ ንጥፍኣት እዩ። ኣካል ምጉዳል ማለት እዩ። ኣብ መኪና መጀመርያ ብርትዐ ተደይብሉ እቲ ሓደጋ ንዓ ካስያ ይኽእል እዩ፣ ነቲ ሰብ ክድሕን ይኽእል እዩ። ኣብ ሞቶ ግን ከምኡ ኣይኮነን። ናይ ንእሽተይ ጌጋ ኢድ መስበርቲ፣ ርእሲ መህረምቲ፣ ብምሉእ ኣካል መጉደልቲ ኣለዎ። ሞቶ ኣብቲ ጋገ የላ ማለት እዩ። ዳስ ዋይ እዮም ሕጂ ካብኡ ተበጊሶም እዮም ሕጂ ሞቶ ትገዝአላሲ ሳንዱቕ ሬሳ 50 ግዘአላ። ሸለልትነት ንኸየልወካ እኮ እዩ። ዋ! ሞታ ገዲፈያ ዶ ክኸይድ ወይስ ክብትና? ዋ! ኣነ ኣይመውትን እየ፣ ጌና ኣለኒ። ክጽበ ስራሕ ኣለኒ ዝሰርሖ። ስለዚ ደሓን እግዚኣብሔር እዚ ኣነ ከምዛ ንዓይ ደይኮነት። ፈሪሕኻ ማለት እዩ። ዋ፣ ኣሪኻ። ብጣዕሚ ኢኻ ዘፍርሕ። ሕጂ እቲ እሳ ዝደለየቶ ነገር ምምላእ ማለት እዩ። ሸለልትነት ኣልዒልካ ገለ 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 ደይኮነ፣ ክትገብሮ ዘለካ ነገር ተጌርካ እኮ ዋላ ሓንቲ ጸገም የብሉን። ሞስከ ካብ ተመኩሮ ኣብዚ ዓድና የለን መከላኸሊ ዝበሃል የለን። ከመይ ማለት? መከላኸሊ፣ ሙሉእ መከላኸሊ ኣሎ ናይ ሞቶ። ክትገብሮ ዘለካ። እዋ። ኣብተን ክስበራ ዝኽእላ ኣካላት ዝዕጠቕ ኣሎ። እዚ ካስኮ ሕጂ ኖርማል ካስኮ እዩ። ምዕቡል ካስኮ ኣሎ ካልእ። ንርእሲ ዕሪ ዝከላኸል ኣሎ። እዚታት ተማሊእኻ ኣሎ። ሕጂ በቲ ናይ ደገ ንሪኦ ገለ ከይመስለና። ናይ ደገ ብዙሕ ነገር ገይሮም እዮም ኣብ ኣካላቶም ንሕቖም መከላኸሊ ገይሮም እዮም ዝኣትዎ። ስለ ከምኡ ይኮነን እዚ። ንሕና ኖርማል ጃኬት ጌርና ንወፅእ። እቲ ክንከዶ ዘለና ከዓ እቲ ጉያ ንስፒድ ከዓ ከምቲ ካልእ ኣብቲ ፊልሚ ዲና ኣብ ገለ ንሪኦ ከዓ ክንገብር ንደሊ። ስለዚ ንጥፍኣት ትቃላዕ ኣለኻ ማለት እዩ። ዋው! ማዕረ ክንደይ ከቢድን ጽንኩርን ምዃኑ እዚ ሞያ ግን ኣብ ከሎ ርዳእካ። ብጣዕሚ። ዋው! እሞ ካብ ተመኩሮኻ እስከ ገለ በዚኣ ወዲቕካ ትፈልጥ? ኣነ ሓንሳእ ኣብ መጀመርያ ወዲቐ ነይረ። ኣብ መገሻ ከለኹ ማለት እዩ። እወ፣ ግን ደሓን። ከመይ ማለት ይኮነ? መገሻ? እወ። ሸታሕታሕ ኣቢልኒ፣ ኣንሸራቲትኒ፣ ማይ ይወቅዕ ነይሩ። ሓንሳእ ወዲቐ። እሞ ከመይ ነይራ ደኣ? ደሓን እያ። ስለዚ ናይ ንእሽተይ ጌጋ ኢኻ ኣብ ሞቶ ብዙሕ ነገር ኣብ ህይወትካ። ሕጂ ቻርጅ ከዓ ደሴም ከምአን እዩ፣ ፍልልይ የብለን። ሕጂ የፍርሑኻ ነየሎሙ ዘለዉ ቆልዑት ንኣሽቱ ብዕድመ እኹል ዕድመ ዘይኮኑ ሒዞመን ክኸዱ ከለዉ እሞ ከዓ በየን እቶ በየን ይውፃእ ታቤላ ከይፈለጥካ፣ ሕጊ ከይፈለጥካ በየን ክትመፅእ ትኽእል። እቲ ሕጊ ዝፈልጥ እኳ ክትመፀኒ ዝኽእል ነገር ኣገናዚቡ እዩ ዝኸይድ። ሓቂ። ምቁፅፃር ፅርግያኻስ ናባኻ ሸፊንካ ኢኻ ትኸይድ። እዚ ቆልዓ ግን ወላ ሓንቲ ብሕጊ ተቐየደን ብሕጊ ይፈልጥን እዩ ኢልካ ትህቦ እንተለኻሲ ሞት ኢልካ ኢኻ ትበሎ ኣለኻ ማለት እዩ። ሕጂስ ክብደት ኣለዎ ከምዚ። ዋው! ክቡራት ተዓዘብቲ፣ እዛ መደብ እዚኣ ኣነ ናተይ ዕላማ ነዛ መደብ እዚኣ ናባኹም ዘቕርባ እናሰሓቕና ንኽናገፍ እዩ። እናሰሓቕና ናይ ኣተሓሳስባና ወይ ከዓ ናይ ባህሪ ለውጢ ንምምጻእ እዩ። ማለት እዞም ተሽከርከርቲ ንሕዝ ወላ ንመኪና እውን እቱው እዩ ኣብዚ። ብዛዕባ ሞተር ሳይክል እኳ ንዛረብ እንተለና፣ እቶም መኪና እውን ንመርሕ እውን እዚ እውን እቱው ክኸውን ኣለዎ። ብዘይ መምርሒ ፍቓድ ንዝውር ኣሎና። መምርሒ ፍቓድ እናሃለውና እውን ከምቲ ዝግባእ እቲ ዝተምሃርናዮ ወይ ከዓ እቲ ሚኒስትሪ መጓዓዝያን መራኸቢታትን ከምኡ ድማ ፖሊስ ትራፊክ ዝደንገግዎ ሕግታት ንዕኡ ዘይንገብርካ ኣሎና። ስለዚ መጀመርታ ንስኹም ስለ ተገድሱና እቶም እትመርሑ ማለት እየ፣ ፍቓድ ዘለኩም ከምኡ ድማ እቶም ፍቓድ ዘይብልኩም ህይወትኩም የገድሰና እዩ። ኣዚና ኢና ኸዓ ነፍቅረኩም። እዚኣ ኸዓ እናሰሓቕና ሎሚ ክንመሃራ ካባይ ጀሚርካ እዚኣ ግዜኡ ዝኣኸለ ይመስለኒ ማለት እዩ። ስለምንታይ ኣዚኹም ስለ ተገድሱ ንስኹም ምስ እትሰኣኑ ወይ ከዓ ንስኹም ምስ ትጠፍኡ ንሕብረተሰብ ብዓብዩ ድማ ንሃገር ዓብዪ ዝኾነ ክሳራ እዩ። ስለዚ እዚኣ እናሰሓቕና ክንመሃር ክንናገፍ እዚኣ ናተይ ምስ መምህረይ ኮይነ መልእኽተይ የመሓላልፍ። ዝተረፈ ኣሎ ድዩ? ሞ እታ ሳንዱቕ እኳ የምጻኽዋን ግን ክፍትን እየ። ሓደራ ግን ዝበደልኩኹም እንተሊኩም በካይዳይ ብገለ ዝኾነ ዝተዓንቀፍኩም እንተሊኹም ምሕረት ግበሩለይ። ሓደራ በላ ነኳ ቁሩብ ብቐዳማይ ገዓት እንደ ፈቲነ ነይረ። ናቱስ ቁሩብ ጥቕምቅም ኢሉ ንኸውን ኢለ ሓስብ። ሞ ሕጂ ክንፍትን ኢና ክቡራት ተዓዘብቲ ተኸታተሉና። መምህር ሕጂ እንታይ እየ ክገብር? ከተማልኦ ዘለካ? እዋ። እቲ እተን ክትገብረን ዘለካ ነገራት ክነግረካ እየ። ሕራይ። ብዛዕባ ምልላይ ንዓ። እዋ። ኣየናይ ፍርሸኖ፣ ኣየናይ እዩ ማርሻ፣ ኣየናይ ናይ እግሪ ፍሬኖ፣ ኣየናይ ናይ ኢድ ፍሬኖ፣ ነዳዲ፣ እዋ። ዝኸላለየካ ምልላይ ንእሽቶ ይገብረልካ እየ። ልክዕ። ብድሕሪኡ ተርእየኒ ሽዑ ኻብ ይፍትን ኣነ። ፍትንካ። ግርም፣ በቃ፣ ተዳልዩ። እቲ ዓወት ንሪኦ። ኪነ ኣይከኣልኩዎን መልሲ ክበኒ እዩ። እቲኣ ግን ክትምህረኒ ግን ነጊርካኒ ኢኻ። እታ ትካልካ ግን ኣበይ እያ ክመጽእ? ትካለይ እቲ ትምህርቲ ምዝዋር መኪና ክብሪ፣ ረድዮ ምሪነዮ፣ መዓስከር ኣልጊን እዋ። ፊቱ ደላ እያ። ፊቱ። እዋ። ይሕለፍ ይትረፍ፣ ኣነ መምርሒ ፍቓድ ክሕዝ ስለ ዘለኒ፣ እዚኣ ክመሃር እየ። ኣነ ክመጽእ እየ። ፕሮሚስ። ንኺድ በል። ንኺድ። ምስ ፍርሕናይ። ክቡራት ተዓዘብቲ ንኺድ። ሕራይ መምህረይ፣ ንሀለን ኣብዚኣ፣ ክንላለያ እንታይ እያ ትበሃል እዚኣ? እዚኣ፣ ሞተር ሳይክል ያማሃ 125 ሲሲ። 125 ሲሲ። ሕራይ። ንእሽተይ ማለት እዩ። እተን ዝነኣሻ እየን፣ ንመምሃሪ ከዓ ንጥቀመለን ንሕና። ጽቡቕ። ካብ ዓንበርበብ ዝወፃ እየን። ስራሓት ጃፓን ዝኾና እዋ። ወኪልካ ዓንበርበብ ስለ ዝኾነ ካብኡ ዝተቐበልናየን ማለት እዩ። ጽቡቕ፣ ጽቡቕ፣ ጽቡቕ። ሕራይ፣ ሞ ሕጂ ክቡራት ተዓዘብቲ፣ ይቕሬታ መምህር፣ ሞቶ ንመጀመርታ ግዜ ድዩ ዘለኹ። እቲኣ ምስላኻ እሳ ኣባይ ትሰርሕ እንድያ፣ ግን እዚኣ ክፍትና እየ። ሕጂ መጀመርያ ናይ ፍርሒ ኢና ነጉስዕ ዘለና ቅሩብ። ኣጆኻ። ሕራይ። መጀመርያ ክትገብሮ ዘለካ ደይብ እሞ፣ ደይብ። ክደይብ፣ ኦኬ። እዚኣ ግን ደው ከብላ ድዩ? እወ፣ ደው ኢላ ከላ። ከም ዘላታ። ኦኬ። እዩ። ሕራይ። ሕጂ ኣብዚ ምልላይ ክኾነልካ፣ እዚኦም ኣብዚ ዘለዉ መሳርሒ፣ መቋጻጸሪ መሳርሒታት፣ ፍርቼነ እዚ ማርሻ ብቐሊሉ ምእታውን ምውጻእን ማለት ይጠቕመና። እዋ። እዚ ኸኣ ኣቸላተረ መሐነን፣ ስፒድ መነከይ መቐነሲ። እዋ። ፍሬኖ ኸኣ እዚ ናይ ቅድሚት እዋ። ካብ ዝመጽእ ዝኾነ ይኹን ሓደጋ ዝከላኸለልና ማለት እዩ። እዋ። ከምኡ ኸኣ ናይ ድሕሪት ፍሬኖ ኸኣ ኣብ የማናይ እግርኻ ድርገጽ ከኣ ኣለካ። በዚ? በዚ የማንካ እግርኻ ኸኣ ድርገጽ ኣለካ። እዚኦም እዮም እቶም መቋጻጸሪ መሳርሒታት ንብሎም ማለት እዩ። እዋ። ካልእ ኸኣ ኳድሮ፣ ምስ ኣካል፣ ኳድሮ ምስ ሞተሪኖ ኸኣ፣ እዚ ኸኣ ባርዕ ወይ ከኣ ዙሮት ዝፍጽም ማለት እዩ። እዚኦም እዮም እቶም ናይ ሞቶ መሳርሒታት ማለት እዩ። በዚ ብሞተሪኖ ክትገብራ ተደይ ክኢልካ ኸኣ፣ በዚ ጌርካ ኸኣ ተተስእ ትኽእል ኢኻ ማለት እዩ። ከምዚ ጌርካ ትረግጸ ማለት እዩ? እዋ። ኣለዋ ማለት እዩ። እዋ፣ እዋ። ሕጂ ግን ማዕቢሉ ስለ ዝኾነ ግን በዚ ብሞተሪኖ ኮይኑ ኣሎ ማለት እዩ። ጽቡቕ። ሕጂ ፋልማይ ክትገብሮ ዘለካ ምልላይ ናይ ማርሻ ከላለየካ። እዋ። እዚኣ ኳድሮ ብምውላዕ ኒውትራል ዜሮ ኣላ ማለት እዩ። የለን ወላ ሓንቲ። እዋ። ሕጂ ማርሻታት ንቕድሚት ኣብ ንረግጸሉ ግዜ እዋ። ሓደ ስቴፕ ንቕድሚት ኣብ ንህበሉ እዋ። ፍሬቼነ ብምርጋጽ እዚኣ ቀዳምነት ህይወታ እዚኣ እያ ናይ እዋ፣ ማርሻ። እዋ። ቀዳማይ ንቕድሚት። ቀዳማይ ማርሻ። እዋ። ኣብ ዜሮ ተመሊስካ ኸዓ ንድሕሪት ከኣ ካልኣይ፣ ሳልሳይ እናበልና ኸኣ ንኸይድ። ሕጂ እኳ ኣብዛ ግዜ እዚኣ ኣየድልየናን እዩ፣ ንነዊሕ ስለ ዝኾነ እቲ ካልኣይ፣ ሳልሳይ፣ ራብዓይ። እዋ። ሕጂ እንጥቀመላ ማርሻ ግን ቀዳማይ ማርሻ እያ። ብፕሪማ ኢና ንኸይድ። እዋ። ቀዳማይ ማርሻ ንኸይድ። ራይት። ሕጂ ፍርቼነ ብምርጋጽ ቀዳማይ ነእቱ፣ ድሕሪኡ ኣብ ዜሮ እንከላ መጀመርያ ተተሲኣ ከላልየካ ስለ ዘለኒ ናይ ማርሻ። እዋ፣ እዋ። ሕጂ ግን ክትገብሮ ዘለካ መጀመርያ ኣብ ዜሮ እንከላ ሞተር ይትስእ። ራይት። ሞተር ይትስእ። ምስ ተስእ ሞተር እዋ። ፍርቼነ ብምርጋጽ እዋ። ቀዳማይ ማርሻ ነእቱ። ልክዕ ካብ መንኪና እያ እዚኣ። እዛ ጸጋመይቲ እግርኻ ኢድካ እንተፈኒኻ እዋ። ትነጥር እያ እዛ ሞቶ። ትሪኣ ኣለኻ? እዋ፣ ጠፊኣ። ትነጥር እያ። እዋ። ጠፍእ ጥራይ ዘይኮነስ ዋላ ትነጥረካ እያ። ክተውድቐካ ትኽእል ማለት እዩ። ተቐዳዲምካ ትምንዛዓ እንተለኻ ማለት እዩ። ሕጂ ከምቲ ኣብ መኪና ንብሎ ብህድኣት ፍርቼኖ ኣብ ቀዳማይ ማርሻ ብህድኣት ክብገስ ኣለዋ ዝብል፣ ኣብዚ ኸዓ ነዳዲ ብምሃብን ፍርቼኖ ብህድኣት ብምፍናውን ኢና ንብገስ፣ ክንብገስ ከለና ማለት እዩ። ጽቡቕ። ኣበጋግሳናስ ከምኡ እዩ። ልክዕ። ዝያዳ ነዳድን ዝያዳ ፍርቼኖ ብትገርካ ክትመንዐካ ትኽእል እያ። ካብ መኪና ኣይኮነትን እዚኣ። እዚኣ በይና ሲንግል እያ። ናብዚ ክትወድቕ ትኽእል፣ ናብዚ ንክትወድቕ ስለ ትኽእል ባላንስ ዘለዋ ስለ ዝኾነት ማለት እዩ። ስለዚ ብህድኣት እዚ ነዳዲ እንዳሃብና እዚኣ ኸዓ ብህድኣት ቀስ እናበልና ማዕረ የማን እናሃበ ጸጋም እናገደፈ ይኸይድ ማለት እዩ። ኣብቲ ልክዕ፣ ልክዕ፣ ልክዕ። ዝተበገሰት ግን ባላንስካ ስለ ትሕሉ ከም ብሽክለታ፣ ባላንስካ ሒዝካ ኣብ ሸርሸ ኢኻ እናተጻወትካ ትኸይድ ማለት እዩ። ጽቡቕ። ግርዕ። ተረዳዲእና ኣሎ? ተረዳዲእና። ሕራይ። ሕጂ ዜሮ ክንመልሳ ኢና። እወ። ባዕልኻ መቻም ካብ መጀመርያ መታን ክትገብሮ። እኮ። ተሲእኻ ምሽ? እወ። ሕጂ ክትገብሮ ዘለካ ፍሬቸር ብምርጋጽ ረጊጽካያ። እወ። ቀዳማይ ማርሻ ንገብር። ቀዳማይ ማርሻ። ኣብላ። እኮ ኣትያ ምሽ? እወ። ምስ ኣረጋገጽካ ባላንስ ክሓሉ። ሕጂ እግርኻ እዚ፣ ሕጂ የማነይቲ ኢድካ ነዳዲ እናሃበት ጸጋመይቲ ብህድኣት። እወ፣ እወ። ሽርሽኖ እናፈንቀቐት፣ እናፈንቀቐት ትኸይድ ኣላ። ንእሽተይ ከይበዝሐ እቲ ነዳዲ ተቋርጾ። ኣብታ ክትባ ዘለካ ኣብኣ ሓዝ። ኣይተቋርጽ። ሂብካ ኣይተግብላ። እቲኣ ሕጂ ምፍናው ጀምር። ሕጂ ውሕድ ኣሎ። እዚ ነዳዲ ስለ ተቋርጾ ዘለኻ እወ፣ እወ። ትኸለልከል። ፍሪሽኖ ርገጻ። ነዳዲ ኣይተቋርጾ ኣጆኻ። ኣጆኻ ኣይትፍራሕ ኢኻ። ተውድቕ ኣይተበልኩኻ ኣይትፍራሕ። ለቓቕ ኣላ ሕጂ ፍሪሽኖ። እወ። ሕጂ ኺድ። ሕጂ ኪድ፣ ኔው ኪድ። ፍሪ መታን ክኸውን። እወ። ቀዳማይ ኢድካ ፈንወላ። ፍሪሽኖ እንተሒዝካ ኣላ፣ ትዓብሳ ኣለኻ ማለት እዩ። እወ። ስለዚ ኣብ ማርሻ ምልዋጥን ምእታው ምውጻእን ኢና ንጥቀመሉ። ምስ ኣእተናዮ እቲ ዝደለናዮ ማርሻ፣ እወ። ካልእ ግን እንታይ ንገብሮ? ንፍንዎ፣ ንቕንሳ። ልክዕ። ሕጂ ክእለ እዩ ዘሎ፣ እዚ ሒዝካ ኣይትኸይድን ኢኻ። ራይ። ፍሪሽኖ፣ የማንካ ሕዝ። ኣቤት። ሕጂ የማን ትወጽእ ኣለኻ ምሽ? እዋ። ጸጋም ከኣ ትወጽእ። ኦኬ። ሕራይ። ጸጋም ኣቲኻ ኣለኻ? ጸጋም ኩሉ እዚ። ራይ። ለፍት። ራይ። ለፍት። ራይ። ራይ። ጸጋም። ሕጂ ጸጋም ላዕሊ ኺድሞ፣ ሽዑ ንየማን ትኣቱ። ራይ፣ ራይ መምህረይ። እዋይ ጌጋ፣ እዋይ ጌጋ። ፋ፣ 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 ፋ። ትኸደካ ኣላ ዲኻ? እዋ፣ እዋ። ቀስ ዜሮ ክትገብራ ኣለካ። ጃጆ። በቃ። ዜሮ እያ ዘላ? ኣውርዳ እግርኻ። ኖ፣ ኖ፣ ሓንቲ። እኮ። ሕጂ እዚ ናይ ልምምድ ግዜኻ እዩ ነይሩ። እዋእ! ናይ ፈተና ግዜ። ኣነ ዳ ወዲኤ እንድየ ዘሎ። እታ ልክዕ ናይ ፈተና ብደይ ምዝራብ። ትዛረበካ ተኾይነ ደኣ እሞ እናነገርኩ እንድየ ደውፀካ ዘሎ። እወ። ስለዚ ባዕልኻ ሰሪሕ ኢኻ ሕጂ ማለት እዩ። ደሓን ከሎ እዚ ኩነታት ትሽትሸ ሪፅን ዶ ብፍርሒ። ሕራይ፣ ጸገም የለን። ሕጂ በቃ። ናይ ፈተና እየ። ኣነ ይዛረብን እየ፣ ከበግሰካ እየ። እዋ። ምስ ኣበገስኩኻ ግን ልክዕ ጸጋም ኣቲኻ፣ እዋ። ጸጋም ክንወጽእ ኢና። እዋ። ሽዑ ግፋሕ ኣቢልካ ኸኣ የማን ኣቲኻ ኸኣ የማን ብምውጻእ ሓሊፍካ ወዲእካ። ንየማን ናብዚ ይወጽእ? ኖ፣ ኖ። ጸጋም ትኣቱ ኣለኻ ምሽ? እዋ። ከምዚ ኢልካ ጸጋም ከኣ ትወጽእ ኣለኻ። ተረዲኣኒ። ጸጋም ከምዚ ኢልካ ከኣ የማን ኢኻ ትኣቱ ዘለኻ። ተረዲኣትኒ። የማን ከኣ ብምውጻእካ ኣብዚኣ ሓሊፍካ ንብለካ፣ ሽዑ ንምስክረልካ ማለት እዩ። ቱታ! ዋዕ! ጆኹም መሪቕኩምኒ ኢኹም። ሕራይ፣ ሕራይ። ስለዚ ቀዳምነት ካስኮ ግበሮ። ምስ ርእስና ደሓን ድዩ? ክዳኻ እዩ ደሓን። እኮ። ካስካኻ ኣዳሊኻ ዶ? እዋ። እንደ ይበል ሕጂ። እዚኣ ክዓጽዋ ግዴታ ድዩ? ከም ድላይካ። ንፋስ ክኣትወኒ። ነቲ ፍርሒስ ከንቅጸለይ። ደይብ። ጀሚርና ኣለና ፈተና። እዚኣ ተኸፊታ ኣላ። ሕጂ ምትሳእ ጥራይ ልልክዕ። እዚኣ ፍርሸኒ ርገጻ። ፕሪማ ክነእቱ ኢና። እኮ። ኣትያ፣ ኣትያ። ኣትያ ማይክ። ኦኬ። ሕጂ ነጻ ክትኸውን መታን እንተ ኣሽሙ ክትረክብ፣ ኣብዚ ግፊሕኻ ውፃእ። ፍሪ ክትኸውን መታን። ክፈት ተላፍሸኒ ሕጂ። እግርኻ ደይቦ። ኤኮ። ተጀሚራ ኣላ። ፍሬኖ ብዙሕ የድልየካን እዩ፣ የማናይ እግርኻ ይትሓዞ። ከየጋግየካ ማለት እዩ። ንየማን ኢኻ ናብዚ ጸጋም ትኣቱ ምሽ? ሕጂ ጀምር። ናይስ፣ ፍርሴኖ ሕዞ። ፍሬኖ የማነይ እግርኻ። ተዓዊትካ። እፈ። ያ ክንቅንሳ። በቃ። ዋው፣ ዋው፣ ዋው። ኣለጊብከ እንዳ እዚኣ ያካ። ገጂፉ እንዲ ርእስኻ ማይ ከኣ። ከጅበልካ ኢኻ ኮንካ። ገሚትካ ኢኻ ጸኒሕካ። ገሚት እያ። ጸጋይ እዚ ክንዲ ምግጃፍ ርእሲ። ቧዕ! መምህር፣ ከመይ ዲኻ? ብጣዕሚ ጽቡቕ፣ ብጣዕሚ ጽቡቕ። ዋው! ኣተባቢዕኻኒ እኮ ሕጂ ክመረካ። ሰይ! የቐንየለይ፣ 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 ተተባቢዐ ኣለኹ ክመረካ፣ ጸገም የለን። ሕጂ ክትመጽእ ትኽእል ኢኻ። እዋ። መዓስከር ኣልጌን፣ ሬድዮ መሪናዮ ማለት እዩ። እዋ። ኣብታ ፊታ ደላ ክብሪ ኣውቶስካላ ኢልካ ትመጽእ፣ ትምዝገብ። ናይ መጓዓዝያ ምስ ኣማላእኻ ናብዛ ፈተና። ናብዛ ፈተና። ጸገም። ቧዕ! ብጣዕሚ ደስ ኢሉኒ ኣሎ። ልዕሊ ኩሉ፣ እታ ናይ ሬሳ ገለ ተሪፋ ኣላ ሕጂ። የላ፣ የላ። ወዲ፣ ሓደ ኮይነ ኣለኹ፣ ንዓይ ትምልከተኒ እያ፣ ሳይለኩም ነይረ ኣቐዲመ። ጽቡቕ ነገር ካብዚ ደስ ዝበለኒ እንተሎ፣ ብጣዕሚ ከምዚ ምሽ ንሓደ ነገር ንኽትመልኮ እንተናፊቕካዮ፣ ንዑ ካብ ፍቕሪ እንተሊካ፣ ንስኻ ክትብገስ ዳ ኣለካ ዳ እምበር ከቢድ ዝበሃል ነገር ከምዚ የለ። እዚኣ ኣነ ሎማዓንቲ ተሞኪረ ኣለኹ ወይ ከዓ ፈቲነያ ኣለኹ ማለት እዩ። መምህሬ፣ ኣዝየ ዘመስግን፣ የቐንየለይ፣ ክብረት ይሃበለይ። Thank you። እሞ መዛዘሚ መደብ ከነቢልና፣ ሚካኤል ሓድጉ በዚ ሎማዓንቲ ዝተፈተኖ ክኢልዎ ኣይከኣሎን? ክኢልዎ። የቐንየልና፣ ክብረት ሃበልና። ኣብ ቀረባ ግዜ ኣነ መምርሒ ፍቓድ ክሕዝ እየ። እዚ ተኣማሚነ ዛረባ ኣለኹ ማለት እዩ። ክገብሮ ዝግባኣኒ ሓላፍነት እዩ ማለት እዚ ግዴታ እዩ ክሕዞ ኣለኒ። ምኽንያቱ ህይወት ሰብ ከጥፍእ የብለይ፣ ንብረት ክዕኑ የብለይ፣ ልዕሊ ኩሉ ኸኣ ሃገር ክዕኑ እውን የብለይን ማለት እዩ። ሓደ ገዛ እንተፍሪሰ፣ ሓደ ገረብ እንተውዲቐ፣ እዚ ብምሉእ ንሃገር ክሳራ እዩ። እዚኣ ኸኣ እቲ ኣቐዲሙ መምህር ሃብቶም ዝሃበና፣ ኩሉ ኸኣ ነቶም ብምሉእኹም ከምዚ ዓይነት ትምህርቲ እናገበርኩም መንእሰያት ተፍርዩ ዘለኹም፣ ዝተፈላለኹም፣ ትምህርቲ ምዝዋር መኪና ዝተፈላለዩ ትካላት ማለት እዩ። ንዓኹም ዘለና ክብሪ ምስጋና ኸኣ ነቕርብ በዛ መደብ እዚኣ። ክቡራት ተዓዘብቲ ናይ ሎም ሰሙን መደብ ኣብዚ ንፍጽም ኣለና። ስለ ምክትታልኩም ኣዚና ነመስግን። ዝመጽእ ዘሎ ሰሙን ክኸውን እዩ ምርኻብና። መን ይኽእሎ? እቲ ዝኽእሎ ይድኽእሎ። እቲ ዝኽእሎ ይኽእሎ። ሰላም።